ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ 29 ሓምለ ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃኔ። ብኣርእስታት ክንጅምር። ኣብ ላዕላይ ጋሽን ሻምበቆን ንጥፈታት ክረምታዊ ሕርሻ ብጽቡቕ ተሰላሲሉ። ኣብ ጢዖ ሓድሽ ህንጻ መጸበዪ ነፍሰ ጾራት ተመሪቑ። ኣብ ዞባ ጋሽ ባርካ መደባት ብሩራዊ ኢዮቤልዩ ሳዋ ተዛዚሞም። ኣብ ናይጄርያ ብሽበራዊ መጥቃዕቲ ብውሕዱ 65 ሰባት ተቐቲሎም። ሳዕቤናት ኣብ ኣከባቢ ዝግበር ግጉይ ንጥፈታት እናዓበየ ከም ዝመጸ ተገሊጹ። ህንዲ ሰብ ኣልቦ ነፈርቲ ውግእ ኣሜሪካ ንምሽማት ዘውጽኣቶ መደብ ዳግመ ግምት ክትገብረሉ ከም እትኽእል ተሓቢሩ። ዝርዝር ዜና። መንግስቲ ብርትዓዊ ዋጋ ዝመደበሎም ትራክተራት ንጥፈታቶም ብጽቡቕ ከሰላስሉ ዓብዪ ኣስተዋጽኦ ከም ዝገበራ ሓረስቶት ንኡስ ዞባታት ላዕላይ ጋሽን ሻምብቆን ሓቢሮም። ኣቐዲሞም ዝተፈላለየ ንጥፈታት ምዕቃብ ሓመድን ማይን ከካይዱ ድሕሪ ምጽናሕ፣ ምስ ምጅማር ክራማት ብዘለዎም ያታዊ ናውቲ ግርህኦም ክሓርሱ ከም ዝጀመሩ ዝገለጹ እቶም ሓረስቶት፣ ምስ ምምጻእ መንግስቲ ዝመደበን ትራክተራት ስሉጥን ጽፉፍን ኣገልግሎት ከም ዝረኸቡ ኣረዲኦም። እተን ንሰዓት ካብ 300 ክሳብ 350 ናቕፋ ብምኽፋል ዝሓርሳሎም ትራክተራት ኣብ ስርሖም ዓብዪ ፍታሕ ከም ዝገበራ ዝጠቐሱ እቶም ሓረስቶት፣ ኣብ ንኡስ ዞባ ሻምብቆ ዝተራእየ ምድንጓይ ናይተን ትራክተራት ኣብ መጻኢ መእረምታ ክግበረሉ ኣተሓሳሲቦም። ኣካያዲ ስራሕ ንኡስ ዞባ ላዕላይ ጋሽ ኣቶ ገብረመድህን ኪዳንን ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ሻምብቆ ኣቶ በረኸት መሓርን ብወገኖም፣ ንንኡስ ዞባ ላዕላይ ጋሽ ዝተመደባ ትራክተራት 19፣ ንንኡስ ዞባ ሻምብቆ ዝተመደባ ድማ 50 ምዃነን ብምጥቃስ፣ ንጥፈታት ማሕረስ ኣብ ሓጺር እዋን ንምዝዛምን ዝሕረስ መሬት ኣብ ምስፋሕን ልዑል ኣስተዋጽኦ ከም ዝገበራ ገሊጾም። ብሓልዮት ኣብ ሆላንድ ዝነብራ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ማእከል ንኡስ ዞባ ኣራዕታ ዝኾነት ጢዖ ዝተሰርሐ ዘመናዊ ህንጻ መጸበዪ ነፍሰ ጾራት ብ27 ሓምለ ተመሪቑ። እቲ ብኣስታት 9 ሚልዮን ናቕፋ ኣብ 500 ትርብዒት ሜትሮ ዝተሃንጸ ህንጻ፣ መደቀሲ፣ መመገቢ፣ መዘናግዕን መኽዘንን ብሓፈሻ ሽዱሽተ ክፍልታት ዘጠቓለለ እዩ። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ምህናጽ እቲ መጸበዪ ነፍሰ ጾራት ኣካል ናይቲ ኣብ ወጻኢ ዝነብራ ኣባላት ማሕበር ኣብ ምዕባለ ደቂ ኣንስትዮ ኣበርክቶ ዝገብር ማእከላት ኣብ ዝተፈላለዩ ከባቢታት ሃገርና ንምህናጽ ዝወስድኦ ተበግሶታት ምዃኑ ብምጥቃስ፣ ንኹለን ተመሳሳሊ ተበግሶ ዝወሰዳ ጨናፍር ሞጒሳ። ጥዕና ሕብረተሰብ ዝረጋገጽ ጥዕና ኣደ ክወሓስ እንከሎ ምዃኑ ዝሓበረት ሚኒስተር ጥዕና ኣሚና ኑር ሑሴን ድማ፣ ህዝቢ ኣገዳስነት ናይቲ ህንጻ ተገንዚቡ ብግቡእ ክጥቀመሉን ክከናኸኖን ኣዘኻኺራ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብግዲኡ፣ ኣብቲ ዞባ ብዓቕሚ ህዝቢ ኣብ ዝተፈላለያ መደበራት ጥዕና ዝተሰርሐ መጸበዪ ነፍሰ ጾራት፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ኣብ ምዕባይን ኣብ እዋን ጥንስን ሕርስን ዘጋጥም ሞት ኣደን ዕሸልን ኣብ ምግታእን ዓብዪ ኣስተዋጽኦ ይገብር ከም ዘሎ ብምጥቃስ፣ እዚ ሓድሽን ዘመናውን ህንጻ ንዝጸንሐ ተጠቃምነት ትካላት ጥዕና ከም ዘዕብዮ ጽኑዕ እምነቱ ገሊጹ። ንኣባላት ሃማደኤ ጨንፈር ሆላንድ ወኪላ ቃል ዘስምዐት ወይዘሮ ምንያ ፍስሓጽዮን ድማ፣ ነቲ ህንጻ ንምስራሕ ዝገበርኦ ኣበርክቶ ምስ ኣገልግሎት እቲ ህንጻ ዘይዳረግ ሓላፍነታዊ ግዴተአን ምዃኑ ሓቢራ። ኣብቲ ናይ ምምራቕ ስነ ስርዓት ሚኒስተር ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብ ተረኺባ ነይራ። ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ካብ 1 ክሳብ 4 ነሓሰ ኣብ ሳዋ ክጽንበል ምዃኑ ይፍለጥ። በዚ ምኽንያት ድማ ኣብ ኩለን ንኡስ ዞባታት ንተራ ሳዋን ንሳ ዝመልመለቶም መንእሰያትን ዘንጸባርቕ ዝተፈላለየ መሰናድኦታት ክካየድ ቀንዩ ኣሎ። ኣብ ዞባ ጋሽ ባርካ ንዝተገብረ መዛዘሚ ስነ ስርዓት ዝተኸታተለ ወኪል ኤሪና ቀዳዊ ተወልደ ንዘዳለዎ ዜናዊ ጸብጻብ ዳናይት ገብረሂወት። ብምኽንያት መበል 25 ዓመት ምምስራት ሳዋን ምጅማር ሃገራዊ ኣገልግሎትን ኣብ ዞባ ጋሽ ባርካ ክካየዱ ዝቐነዩ መደባት ትማሊ 28 ሓምለ ኣብ ባረንቱ መዛዘሚ ስነ ስርዓት ተኻይዱሎም። ኣብቲ ያታዊ ጉጅለ ባህሊ ዞባ ጋሽ ባርካን ኣባላት ሃማማተአን ብዘዳለውዎ ስነ ጥበባዊ መሰናድኦታት ዝደመቐ ዛዛሚ ጽምብል፣ ኣቦ ወንበር ኣወሃሃዲ ሽማግለ በዓላት ዞባ ጋሽ ባርካ ኣቶ እድሪስ ሳላሕ ኣብ ዘስምዖ ቃል፣ ብምኽንያት እቲ ጽምብል ኣብ 16 ንኡሳን ዞባታት ሰሚናራትን ናይ ዘተ መድረኻትን ከምኡ እውን ባህላውን ስፖርታውን ንጥፈታት ከም እተኻየዱ ብምጥቃስ፣ ንተራ መንእሰያት ኣባላት ሃገራዊ ኣገልግሎት ኣብቲ መደባት ሞጒሱ። ዞባና ዞባ ጋሽ ባርካ ኸኣ ካብ ዕለት 7 ብሰሚናራት ኣብ 16 ንኡሳን ዞባታት ኣብ ህዝብን ከምኡ እውን ኣባላት ሃገራዊ ኣገልግሎት ዝተኮረን ሓፈሻዊ ሓባራዊ ዘተ ኣብ መንጎ መንእሰያት ኣባላት ሃገራዊ ኣገልግሎት ሰራሕተኛታት መንግስትን ብሓፈሻ፣ ብፍላይ ድማ ብመስርሕ ሃገራዊ ኣገልግሎት ሓሊፎም ኣብ ዝለዓለ ደረጃ ትምህርቲ በጺሖም ሎሚ ኣብ ዝሓሸ ብደረጃ ሓላፍነት ንህዝቦም ዘገልግሉ ዘለዉ መንእሰያት ምስኦም ዝተገብረ ሓባራዊ ዘተን ስፖርታውን ባህላውን ውድድራት ክካየድ ጸኒሑ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ብወገኑ፣ መበል 25 ዓመት ምምስራት ሳዋን ምጅማር ሃገራዊ ኣገልግሎትን ኣብቲ ብልዑል መኸተን ተወፋይነትን መንእሰያትና ኣብ ሓድሽ ናይ ሰላም መድረኽ ኣብ ዝኣተናሉን ዘንቀደ ተጻብኦታት ኣብ ዝበርዓነሉ እዋንን ይጽንበል ምህላዉ ድርብ ሓላፍነት ዘሰክም ምዃኑ ገሊጹ። ንህዝቢ ኤርትራ ከንበርክኽ ዘንቀደ ብዙሕ ዝዓይነቱ ሸርሕታት ማሚኑ ኣብ ዘብቅዓሉ መድረኽ፣ ከም ኣካል ናይዚ ተጻብኦታት እዚ ኣብ ልዕሊ ኤርትራ ተስገዲዱ ዝጸንሐ ዘይርትዓዊ እገዳ ኣብ ዝተላዕለሉ ግዜ ብሓፈሻ፣ ብደረጃ ዞባን ዓለምን ብዙሕ ፖለቲካውን ዲፕሎማስያውን ምዕባሌታትን ዕድላትን ዝኽሰተሉ ዘሎ ታሪኻዊ እዋን እዩ። ኣብ ንኡስ ዞባ ናቕፋ መንእሰያት ሰራሕተኛታት፣ ዓበይቲ ዓድን መራሕቲ ሃይማኖትን ዝተሳተፍዎ ኣብ ኣበርክቶ ሃገራዊ ኣገልግሎት ኣብ ምውሓስ ልኡላውነትን ልምዓት ሃገርን ዘተኮረ ሰሚናር ብ24 ሓምለ ተኻይዱ። ኣብቲ ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ዝተወደበ ሰሚናር፣ ኣመሓዳሪ እቲ ንኡስ ዞባ ኣቶ ያዕቆብ ኢድሪስ፣ ብሃገራዊ ኣገልግሎት ተመልሚሎም ዝወጹ መንእሰያት ኣብ ዝሓለፈ 25 ዓመታት ታሪኽ ወለዶምን ኣሕዋቶምን ወሪሶም ቅያ ከም ዝሰርሑ ብምጥቃስ፣ ምእንቲ ሃገር ዘርኣይዎ ጽንዓትን ዝኸፈልዎ ረዚን ዋጋን ንወለዶታት እናተዘከረ ዝነብር ታሪኽ እዩ ክብል ሓቢሩ። መንእሰያት ብክብርታት ሕብረተሰቦም ክኹስኮሱ፣ ከምኡውን ሞያን ፍልጠትን ዓጢቖም መደባት ልምዓት ከደንፍዑ ተራን ኣበርክቶን ሳዋ ቀሊል ከም ዘይኮነ ብምሕባር ድማ፣ ዮሃንኡ ንኹሎም ዙርያታት ሃገራዊ ኣገልግሎት ገሊጹ። ኣብ ንኡስ ዞባ ሎጎ ዓንሰባ ኮም ዝሰረቱ ልምዓታዊ መደባት ጽቡቕ ውጽኢት ይርከቦ ስለ ዘሎ፣ ብዝሓየለ ውዳቤታት ክቕጽል ምዃኑ ብ23 ሓምለ ኣብ መቐርካ ኣብ ዝተኻየደ ገምጋማዊ ኣኼባ ተገሊጹ። ኣብቲ ገምጋም ኣብ ዝሓለፋ ሽዱሽተ ኣዋርሕ ኣስታት 33,000 ጉልበት ሰብ ዝተሳተፎ ምጽጋን 34 ኪሎ ሜተር ጽርግያታት፣ ምዝርጋሕ ልዕሊ 15 ኪሎ ሜተር መስመር ማይ፣ ምስራሕ ኣስታት 8 ኪሎ ሜተር ከትርታት፣ ምህናጽ ንኣሽቱ ዲጋታትን ምሕጋዝ ስድራ ስውኣትን ዘጠቓለለ ኣድማዒ ዕዮ ከም ዝተሰላሰለ በሪሁ። ተሳተፍቲ ኣብ ዝሃብዎ ርእይቶ፣ በብኸባቢኡ ተጀማሚሩ ዘሎ ስርሓት ንምዕዋት ዘለዎም ድልውነት ድሕሪ ምርግጋጽ፣ ምዕዳል መሬት ጤሳ ክቀላጠፍ፣ ዝውህለል ዘሎ ክፍሊት ኣገልግሎት ኤሌክትሪሲቲ ኣብ እዋኑ ክእከብ፣ ኣብ መስመር ኣስመራ መቐርካ ጀሚሩ ዘቋረጸ ኣገልግሎት መጓዓዝያ ሓራት ድማ ዳግም ዝጅመረሉ ባይታ ክፍጠር ዝብሉ ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ንተሳትፎን ኣበርክቶን ህዝቢ ኣብ ልምዓታዊ መደባት ድሕሪ ምምጓስ፣ ካብ ህዝቢ ኣብ ዝቐረቡ ሕቶታትን ርእይቶታትን መብርሂ ሂቡ። እዚ ከምዚ ኢሉ እንከሎ፣ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ብ25 ሓምለ ኣብ ዘካየዶ ገምጋም፣ ውጽኢት ትምህርቲ ንምሕያል ስሉሳዊ ዝምድናን ምምሕዳራት ከባብን ክዓዝዝ ኣዘኻኺሩ። ሓላፊ እቲ ቤት ጽሕፈት መምህር ጸሃየ ብርሃነ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2018-2019 መጠን ምሕላፍ ካብ መባእታ ክሳብ ካልኣይ ደረጃ ብገምጋም 78 ሚእታዊት ከም ዝነበረ፣ 41 ሚእታዊት ካብኣቶም ድማ ደቂ ኣንስትዮ ምዃነን ሓቢሩ። ኣብ ሰለስተ ዓድታት ንኡስ ዞባ ዓረዛ ካብ 21 ሓምለ ንክልተ መዓልታት ኣከታቲሉ ዝሃረመ ንፋስን በረድን ዝተሓወሶ ሓያል ዝናብ ኣብ ጀራዲንን ሕርሻዊ ዝራእትን ጉድኣት ኣውሪዱ። ኣብ ምምሕዳራት ከባቢ ዓዲ በዛ፣ ዓዲ ጠራቕም ኣብ ዝተባህለ ቦታ ኣብ ደረጃ እቶት ዝበጽሐ ኣስታት 2 ሄክታር ምሩጽ ኣእካል፣ ኣሕምልትን ፍረታትን ምሉእ ብምሉእ ከም ዝተደምሰሰ ወኪል ኤሪና ሓቢሩ። ብዘይካዚ ኣብ ዓዲ ፋጻ፣ እምባ ጉዳድን ዓዲ በዛን፣ ኣብ 250 ሄክታር ተዘሪኡ ዝተጎስየ ዝራእቲ ከምኡውን ኣብ ምዕንባብ ዝበጽሐ ጥረታትን ስገምን ከም ዝተደምሰሰ ተፈሊጡ። ዝኸበርኩም ተኸታተልትና፣ ኣህጉራዊ ዜናታት ሒዝና ድሕሪ ዝሓጻር መሰጋገሪት ክንምለስ ኢና። ምሳና ጽንሑ። ዜና ወጻኢ። ኣብ ዞባ ቦርኖ ሰሜናዊ ምብራቕ ናይጄርያ ብዝተፈጸመ ሽበራዊ መጥቃዕቲ ብውሕዱ 65 በርጌስ ዜጋታት ከም እተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ኣቃሊሐን። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሽበራውያን ሓይልታት ቦኮ ሓራምን ጨንፈር ዳዕሽ ኣብ ምዕራብ ኣፍሪቃን ኣብቲ ከባቢ ሓያሎ ተመሳሳሊ መጥቃዕታት ከካይዱ ብምጽንሖም ቀዳሞት ጥርጡራት ምዃኖም ሰብ መዚ ጸጥታ ናይጄርያ ገሊጾም ኣለዉ። ሓያሎ ቁሱላት ብምህላዎም ዝሓበሩ ሰብ መዚ ትካላት ጥዕና፣ ቁጽሪ ግዳያት ክዛይድ ከም ዝኽእል ተኣሚቱ ኣሎ። ፕሬዚደንት ናይጄርያ ሙሓመዱ ቡሃሪ ነቲ ሽበራዊ መጥቃዕቲ ብምኹናን፣ ኣሃዱታት ጸጥታን ሰራዊትን ንፈጸምቲ ናይቲ መጥቃዕቲ ብምህዳን ኣብ ቅድሚ ሕጊ ከቕርቡ ትእዛዝ ኣመሓላሊፉ ኣሎ። ኣብ ናይጄርያ ዝንቀሳቐሱ ሽበራውያን ሓይልታት ብሓፈሻ፣ ሽበራዊ ጉጅለ ቦኮ ሓራም ድማ ብፍላይ፣ ዝለዓለ ጸጥታዊ ውድቀት፣ ሰብኣዊ ክሳራታትን ምምዝባልን ኮይኑ ከም ዘሎ ምስቲ ሃገር ቅርበት ዘለዎም ጸብጻባት ይሕብሩ። ወዲ ሰብ ኣብ 2019 ከህልኾ ንዝተገመተ መሰረታዊ ጸጋታት ምድሪ ሎሚ 29 ሓምለ ብምውድኡ፣ ዝመጽእ ኣዋርሕ ናይዚ ዓመት እዚ እናተኣወደ ከሕልፎ ምዃኑ ውጽኢት ኣከባብያዊ መጽናዕቲ ኣነጺሩ። ብመሰረት መጽናዕቲ፣ ኣብዚ ዓመት እዚ ጸጋታት ንጹህ ማይ፣ መግብን ጽሩይ ኣየርን ምድሪ ከተፍርዮ ካብ እትኽእል ብኣስታት ክልተ ዕጽፊ ቀልጢፉ ከም ዝሃለኸ ተፈሊጡ ኣሎ። እዚ ተርእዮ እዚ ኣብ ውሽጢ ዝሓለፋ 20 ዓመታት እቲ ዝቐልጠፈ ኣህላኽነት ጸጋታት ምዃኑ ኣብቲ መጽናዕቲ ተጠቒሱ ኣሎ። እቲ ኣህላኽነት ወዲ ሰብ ብዝኽተሎ ብርሰት ኣግራብ፣ ምብሕጓግ ፍርያም ሓመድ፣ ምንቁልቋል ስነ ህይወታዊ ብዙሕነት ከምኡውን ብከላ ኣየር ከም ዝተቐላጠፈ ተገሊጹ። ዘይምዕሩይነት ናይቲ ምድሪ ዓመታዊ እተቕርቦ ጸጋታትን ወዲ ሰብ ዘህልኾን ድሕሪ 1985 ዓመታዊ እናገፍሐ ክመጽእ ምጽንሑ ጸብጻባት የረድኡ። ኣብ ልዕሊ ኣከባቢ ዝግበር ዘሎ ግጉይ ንጥፈታት ቅልጡፍ መግትኢ ምስ ዘይግበሮ፣ ወዲ ሰብ ኣብ ቀረባ ግዜ ምሉእ ብምሉእ እናተኣወደ ከሕልፎ ከም ዝግደድ ክኢላታት ኣከባቢ የጠንቅቑ። ብደረጃ ዓለም ዝረአ ዘሎ ዕልቕልቕ፣ ባርዕ መሮር፣ ክቱር ዋዕን ካልእ ሓደጋታትን ሳዕቤናት ግጉይ ንጥፈታት ወዲ ሰብ ምዃኖም ይግለጽ። ህንዲ ካብ ኣሜሪካ ሰብ ኣልቦ ነፈርቲ ውግእ ንምሽማት ኣውጺኣቶ ንዝጸንሐት መደብ ዳግመ ግምት ክትገብረሉ ከም እትኽእል ይግለጽ ኣሎ። እዚ ዝተሓበረ፣ ኢራን ንሓንቲ ካብ ዝተራቐቓ ሰብ ኣልቦ ነፈርቲ ውግእ ኣሜሪካ ኣብ ዝሓለፈ ወርሒ ሰነ ወቒዓ ድሕሪ ምውዳቓ እዩ። እታ ነፋሪት ብቐሊሉ ብኢራን ክትህረም ምኽኣላ ንዘይብቕዓታ ዘመልክት ምዃኑ ዝሕብሩ ወተሃደራውያን ሰብ መዚ ህንዲ፣ ሃገሮም ነቲ ናይ ሸመተ ውጥን ደጊማ ክትሓስበሉ ምዃና ገሊጾም። ህንዲ ወተሃደራዊ ዓቕማ ንምጉልባት ልዕሊ 6 ቢልዮን ዶላር ዝዋግአን 30 ሰብ ኣልቦ ነፈርቲ ኣሜሪካ ክትሽምት መደብ ከም ዘለዋ እያ ትሕብር። ብዘይካዚ እታ ሃገር ራፌሌ ዝተሰምያ ዘመናውያን ነፈርቲ ውግእ ፈረንሳ ኣብ መወዳእታ ናይዚ ዓመት እዚ ንምውናን እውን ወጢና ከም ዘላ ይግለጽ። ኤውሮጳዊ ሕብረት ምስ ብሪጣንያ ሓድሽ ስምምዕ ክገብር ድሉው ምስ ዘይከውን፣ ሃገሩ ብዘይ ስምምዕ ካብቲ ሕብረት ክትወጽእ ምዃና ጸሓፊ ጉዳያት ወጻኢ እታ ሃገር ዶሚኒክ ራብ ኣጠንቂቑ። ሚስተር ራብ ነዚ መጠንቀቕታ እዚ ዝሃበ፣ እቲ ሕብረት ብቐዳማይ ሚኒስትር ቦሪስ ጆንሰን ንዝቐረበ እማመ ድሕሪ ምንጻጉ እዩ። ኤውሮጳዊ ሕብረት ነቲ እማመ ክቕበሎ እንተዘየለ ግና፣ ብሪጣንያ ብዘይ ስምምዕ ኣብቲ ተወጢኑ ዘሎ ዕለት ጠቕሊላ ክትወጽእ ምዃና እዩ እቲ ብሪጣንያዊ በዓል ስልጣን ኣፍሊጡ። ቀዳማይ ሚኒስተር ጆንሰን ሃገሩ ብስምምዕ ይኹን ብዘይ ስምምዕ ዝመጽእ 31 ጥቅምቲ ካብቲ ሕብረት ክትወጽእ ምዃና ምሕባሩ ኣይርሳዕን። ይኹን እምበር፣ ብሪጣንያ ብዘይ ስምምዕ እንተወጺኣ ብውሕዱ 30 ቢልዮን ዶላር ቁጠባዊ ክሳራ ከጋጥማ ከም ዝኽእል ክኢላታት ይእምቱ ኣለዉ። ኣብ መንጎ ክልቲኦም ወገናት ንልዕሊ 2 ዓመታት ዝቐጸለ ዲፕሎማስያዊ ርክባት ዛጊት ዝኾነ ስምምዕ ክፍረም ከም ዘይተኻእለ ጸብጻባት የረድኡ። ኣብ ኣፍጋናዊት ከተማ ካቡል ኣብ ልዕሊ ቤት ጽሕፈት ሕጹይ ምኽትል ፕሬዚደንት ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰባት ከም ዝተቐትሉን ልዕሊ 50 ከም ዝቖሰሉን ካብታ ሃገር ዝተፈነወ ዜና ኣፍሊጡ። በቲ ብ28 ሓምለ ዝተኻየደ ናይ ቦምብን ፎኪስ ብረትን መጥቃዕቲ ሓያሎ ካብቶም ፈጸምቲ ናይቲ መጥቃዕቲ ከም ዝተቐትሉ እውን ምንጭታት መንግስቲ ኣፍጋኒስታን ይጠቕሱ። ቀንዲ ዕላማ ናይቲ መጥቃዕቲ ምንባሩ ዝግለጽ ንምኽትል ፕሬዚደንትነት ዝወዳደር ዘሎ ሓላፊ ሃገራዊ ድሕነት ኣፍጋኒስታን ነበር ኣምሩላህ ሰላሕ ከም ዝቖሰለ ናይ ቀረባ ተዓዘብቲ ሓቢሮም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ጣሊባንን ዳዕሽን ቀዳሞት ጥርጡራት ኮይኖም ኣለዉ። ትማሊ 28 ሓምለ ኣብ ሰፊሕ ክፋል ህንዲ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ጋሻ ውሕጅን ብኣማኢት ኣሽሓት ዝቑጸሩ ብኣሉታ ከም እተጸልዉ ተገሊጹ። ሰፊሕ ክፋል ህንዲ መሊኡ ብዝፈሰሰ ወሓይዝን መኸዘኒ ማያትን ኣዕለቕሊቑ ከም ዘሎ ዝሕብሩ ጸብጻባት፣ ሓያሎ ዜጋታት ካብ ቤት ንብረቶም ከም እተመዛበሉ ኣረዲኦም። ምስ ባንግላድሽ ኣብ ዘዳውብ ብሕርሻ ቆጽሊ ሻሂ ፍሉጥ ኣብ ዝኾነ ዞባ ዓሳም ብዝተኸስተ ሓደጋ ዕልቕልቕ፣ ሰፊሕ ናይ ሕርሻ መሬት ብኣሉታ ብምጽላው ብቐሊል ዘይግመት ቁጠባዊ ክሳራ ወሪዱ ከም ዘሎ ድማ ተሓቢሩ። ኣብዚ ወቕቲ ክራማት ኣብ ሰፊሕ ክፋል ደቡባዊ ኤስያ ተኸሲቱ ዘሎ ብርቱዕ ዝናብ ዛጊት ህይወት 300 ሰባት ክጠፍእ እንከሎ፣ ብኣማኢት ዝቑጸሩ ካልኦት ደሃዮም ጠፊኡ ብምህላዉ፣ እቲ ቁጽሪ ክዛየድ ዘሎ ተኽእሎ ልዑል ምዃኑ እዩ ዝእመት። ሓይሊ ኣየር ኣሜሪካ ኣብ ሰሜናዊ ሶማል ብዝፈጸሞ መጥቃዕቲ፣ ሓደ ካብ ላዕለዎት ኣዘዝቲ ምስ ዳዕሽ ጥቡቕ ምትእስሳር ዘለዎም ሽበራውያን ሓይሊ ከም ዝቐተለ ቤት ጽሕፈት ምክልኻል ኣሜሪካ ብ28 ሓምለ ኣፍሊጡ። እንተኾነ ግን፣ እቲ ቤት ጽሕፈት ብዛዕባ እቲ ኣብ ሰሜናዊ ዞባ ጎሊስ ዝተፈጸመ መጥቃዕቲ ዝሃቦ ተወሳኺ መግለጺ የለን። ኣብቲ ዞባ ኣብ መንጎ ምስ ዳዕሽ ጥቡቕ ምትእስሳር ዘለዎም ሽበራውያን ሓይልታትን ኣብታ ሃገር ዝንቀሳቐስ ሽበራዊ ጉጅለ ኣልሸባብን ዕጥቃዊ ግጭት ክካየድ ምጽንሑ ጸብጻባት ይሕብሩ። ኣሜሪካ ንመንግስቲ ሶማል ብምድጋፍ ኣብታ ሃገር ኣብ ልዕሊ ዝንቀሳቐሱ ሽበራውያን ሓይልታት መጥቃዕቲ ከተካይድ እዚ ናይ ፈለማ ከም ዘይኮነ ይፍለጥ። ንሎሚ ምሸት ዝተዳለወ ናይ ትግርኛ ዜና በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገና ብሩኽ ምሸት።